ካብ ብዘይ እግዚኣብሔር ብሂወት ምንባር ምስ እግዚኣብሔር ኮንካ ምማት ያ ኪዳን ኣብ ግብራውን ኣብራ መበል ዓሰርተ ክልተ ክፋል በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሰላም ኣምላኽ ብክርስቶስ ኢየሱስ ጐይታና ምስ ኩልኻትኩም ይኹን። ክብራ ሰማዕት ሬድዮ ተዋህዶ ነቲ ናይዛ መዓልቲ እዚኣ ሰባት ክንከውን ብምሕረቱን ጸጉን ዝረዳእና ኣቦም ምሕረትን ጽንናን ዝኾነ እግዚኣብሔር ኣምላኽና ዝዓዘ ዘምስገና ነብፅሓዮ። እምበኣር ፍቓድ ኣምላኽ ኮይኑሎም ውን መበል ዓሰርተ ክልተ ክፋል ተኸታታሊ ትምህርቲ ቃል ኪዳን ኣብ ግብራዊ ናብራ ናይ ዝብል ኣርእስቲ መቐፀልታ ክኸውን እዩ። ኣብዝሓለፈ ክፋላት ኩላህና ከም ንዝክሮ ብዛዕባ ሓጢኣትን ሳዕቤናትን ዘለና ርድኢት ከመይ ክኸውን ከም ዘለዎ ማለት ብስጋዊ ኣእምሮ ጥራይ ዝሓስብን ከምኡውን እቲ ብምሕዳስ ሓሳብ ዝተለወጠ መንፈሳዊ ኣእምሮ ዘለዎ ሰብ ኣብ ሓጢኣትን ሳዕቤናትን ዓብዪ ፍልሊ ከም ዘርእዩ ተማሂርና ነርና። ብተወሳኺ ኣብ ኪዳናዊ ኾነ ካልኦት ማሕበራዊ ናብራ እታ ትዕግስትና ፍጹም ግብሪ ክህልዋ ናይዚ ፍጹም ኣብነት ዝኾነና ድማ እግዚኣብሔር ኣምላኽናን ኣቦናን ምዃኑ ብሰፊሕ ርእና ነርና። ኣብ መወዳእታ እውን ከምቲ ኣምላኽ ዝሓንፀፀሉ ዕላማ ናብ ሓዳር ብቑዕ ደጋፊ ንምዃን ዝኣተወ ሰብ ንተልእኽኡ ወይ ድማ ንዕላሙ ክፍጽም ዝሕግዞ ገለ ኣርባዕተ ዝኾኑ ኣተሓሳስባታትን ኣሰራርሓታትን ከማዕበል ከም ዘለዎ ናብ ሓዳር ቅድሚ ምእታዊ እቲ ናይ መጀመርያ ኣብ ኣእምሮ ከመዕብል ዝግባእ ኣተሓሳስባ ድማ ህላወ ጉድለት ወይ እውን ህላወ በደል ወይ እውን ድኻም ነቲ ንስኻ ኣብቲ ኪዳናዊ ዝምድና ዘለካ ኣድላይነት ዘጉልሕ ምዃኑ ተማሂርና ነርና። እቲ ኻልኣይ ኣገዳሲ ኣተሓሳስባን ርድኢትን ድማ ካብታ ብመሓላ ቓል ኪዳን ዝኣሰርካ ላዕለ ጀሚርካ ናይ ገዛ ርእስኻ ከም ዘይኮንካን ሙሉእ ብምሉእ ኣካላትካን ፍቓድካን ባህግታትካን ነቲ ናይ ናብራ ብጻይካ ኣሕሊፍካ መሃብካ ክትፈልጥ ዝብል እዩ ነይሩ። እቲ ሳልሳይ ኣብ ሓዳር ክህልወና ዝግባእ ሃናፂ ኣተሓሳስባ ድማ ሓዳር ናይ ውድድር መድረኽ ዘይምዃን እዩ። ሓዳር ናይ ምግዝዛ እምበር ናይ ውድድር ወይ ድማ ናይ ምስዕዓር መድረኽ ኣይኮነን ዝብል እዩ ዝነበረ። እቲ ራብዓይ ከነጥርዮን ከነማዕብሎን ዝግባአና ኣገዳሲ ኣተሓሳስባ ድማ ፍልልያት ምህላው ረብሓ እምበር ወፅዓ ከም ዘይኮነ ፍልልያት ዝጸቡን ንሓትሕድካ ምቅብባልን ምጽዋርን ዝህሉ ንጉዳያትካ ብመንጽር ኣምላኽ ምርኣይ እቲ ጻድቕ ኣምላኽ እኳ ነዝሓጥእን ድኹምን ሰብ ክቕበሎ ዘየጸገሞስ ክልተ ንሓባር ጸገም ዘለዎም ድኹማትን ሓጥኣንን ሰባት ከመይ ኢሎም ንሓድሕዶም ምቅብባል ክስእኑ ይኽእሉ ዝብል ሕቶ ኣበጊስና ነዚ ሕቶ እዚ ድማ ክንምልሶ ፈቲና ነርና። ኣብቲ ዝሓለፈ ዝተምህርናዮ ብፍላይ ኣብ መወዳእታ ዝተምህርናዮ ብዛዕባ ሓጢኣት ብዘለና መርገጺ ምስ ሰባት ክንፈላለይ ቅዱስ ምፍልላይ ምዃኑ ሓጢኣት ዝኾነ ተግባር ንምፍጻም ምስ ሰባት ክንሰማምዕን ክንቀባበልን ከምዘየድሊ ብቓል እግዚኣብሔር መሰረት ኣስፊሕና ርኢና ነርና። እነሆ ናይ ሎሚ ትምህርትና እውን መቐጸልትኡ ክኸውን እዩ። ናብቲ ዝበሃለና መልእኽቲ ኸነቐልብ እግዚኣብሔር ኣምላኽና ብቕዱስ መንፈሱ ይደግፈና ኣሜን። ኣብ መጽሓፍ ቅዱስና ፍቓድ ኣምላኽ ዘይኮነ ተግባር ንምግባር ዝተሰማምዑ እሞ በቲ ዘላቐ ሳዕቤን ዝተገድኡ ሓያል ኣብነታት ኣለዉ። እቲ ቐዳማይ ኣብነትና ኣቦን ኣብርሃም ምስ ሳራ በዓልቲ ቤቱ ተሰማሚዑ ዝገበረ ዝሙት እዩ። ዝበዝሕ ግዜ ክልተ ሰብ ኪዳን ንንውሕ ዝበለ ግዜ ውላድ ክስእኑ ከለዉ ዝበዝሕ ግዜ እቲ ሰብኣዩ ብሕቡእ ካብ ካልእ ዝወልድ ወይ ድማ ነታ ውላድ ሰኣነት ኣሚና ሓዲጎ ምስ ካልእ ወላድ ዝበላ ሰበይቲ ዝምርዖ። ኣብዚ ናይ ኣቦና ኣብርሃምን ናይ ኣደና ሳራን ግን ዝተፈለየ መልክዕ እዩ ዘለዎ። ኣብርሃም ካብ ኣጋር ክወልደላ በጀኻ እናበለት ትልሙነ ዘላ ሳራ በዕላ እያ። ኣብርሃም ከም ናይ ኣምላኽ ሰብ መጠን ከምዚ ዝበለ ሓጢ እማመ ክቐርበሉ ከሎ
نتي كام مدرون كاب هزبن فليت او املاح كحاتت متقبانيرو مخنياتو ابراهام عركا املاح تبهيلو كسا اسمه كسا خندزيم سا املاح طبوء ركب كمزنبرو قدسات صحفة زرقاق سوا حكي اذا حساب زي امال اختياكم اراف كلتا فقد اسران سلستن تنبيت اسياس مراف اربعان حدا فقد شمانته كالاي زينا موال مراف اسراف فقد شعاته قده حقون كابتا امين وزا خمر او خمزي بلو نابكالو سبيت مقتاو ابراهام صبو غيري فلتيو ابتو قزياتي خوابو خي قبز خل كل صحاب حقوكوان تزينا بره اقزيابير كفتر كلون عدامن نهيوانن تراي بمفتارو درونة حقي بقبر قلي سوايو كومد ما صحف حقي انت زي توابو كم تهواري باولو زبالو اقزيابير نتحقو اب حلنانا كم صحفو سلزي حق انت زي توابنا اكوا نرسنا حقينا ابراهام ابونا كابسارا ولسي نخنسو اكوا نحسر تطاط عمتات كالايت سبيت خيتوه وي كاب سويت وسن كي ولز عقتو دما نزي استغسنا حق تفطرون حق حلنا سلسة قزاي سارا نزحات امام زين ساغربتو لقنا عينو كي حاسية تسمامي افتو وشتو درو تداليوس كاب سارا فقار كركب تسبت سنح يزمسل نتا عاركو زخون اكزيابي هرقنا اي زكرون وي دما زكير وخبك جنكا حلنو صغيتو عين عاميتو زنبرو تسمعات ولا كروي وسينو خوني خالي ناكوارات مقدي ورتك سلطيو مخنياتو اتا مقد املاخ زخداسي انا خطبادم زدالي كافقاد املاخ اتو وصلو اكوارات مقدتات امدلاو زوحلة لسيطان كامزلو عين زنقر ابراهام ناب اگر كاتون نسادما بونو بخطنسن حدا خنه ورحاو سقياتا قارسو غنا حق كي قدفا خلقن سيطان اگر العائلو نتافق رزم الاغن كا حاتيات كسا عمقبار استسمام اتحدار حاوخ مسلا جمره ابوتارنا مخورميز رخبس نسافحي نيس انكم زبلو نسيطان حنسا نقا عمسار ايوو باا اتين حوار خفلاليوم تلعليه اغزيابيهر بزات اكبارن زي قدس اسمم انزي سلازغهاي ناصاد اسرتو سلاست عامتات ملو نا ابراهام اي تزاربن اي ترايرون ذا فطرت مراف 16 فرا 16 مراف 17 فرا 11 اگر كسوغوك سارا مسفردت كا ابراهام كان مسمم حملت اي كالن ولد اگر نما بيتا بمقلال بدل تفصمتكوا نفس الصوريا زنبرت نتي تقورا زنبرت بدل كتوكوارس ومقبار البر مسقواق زقبا اي نبرن انت سقو قدما ولادم يمسقو بناتاتهم توبقسو تحبابيروم اتنسو ما خبقو زي نفسا عصيروم كسقوا بعين حلنا خونا بعين املاق قبول اي نبرن سلاز دما اقزيابير ملعخو لأخو نعقار اصانانعون اتسفين معيدون نفتا بيتا ملسا امبار نحنا ونكاوكم زبالة حات اسمم رأسنا خنحلو يقبعنا مالاتيو كالو بأمنات كنت اغسو ان نخيل اوكو اسمم دماء امونغو حنانيا سبيران استقابر اسمم ايو ازوم صبات زيعتهم اوالات نايتا بعصرت كل تهواريات التمرح بعينات خونا بأبيتو بزوح تأمرات قبر الله قدام اكتبت كسياني يمزنبرو سب كل نبرات شيطو او قبر حوارات اغميتو كم حان تسدراخينو زنبرلو اب تاريخ بدحريقو زي تدقمع عينات هوا زنبرلو قزيه اتابة كسيان بخمز زبالة قدسلنا انا نبرت كلا زوم كل التسابات نسيطان سفران محاب زي قدس مخرن سمم انقبرو كريستيان كمسلو كل نبراتهم شتو نتي زنبران فقر قنزب كان قدو دما كابت قنزب حبيهم كترفو تماخيرهم تسمامعو أبحاد اوان نخلط تقويتات كان قدو وسنو نيتو قويتا نخلط تقويتات كقزة ازخيل يلبون وي نتحادة سأليو نتحادة يفتو وي كان نتحادة تعزيزو نتحادة ينعق نعم لخن نقنزبن كتكزقو ايكونا لكم نزو بلقال اي زكروان فتيان كرسعوان كقهسوان مرسو ونجيل ماتيس مراف شدشته فاد إسان ربعتن نساتهم نخلطة قويتات يقزو خمزنا بارو اكوا انتحسبو بخون النتقنا نتي بسساءن بفقر قنزبن زقز سيطان بار نقويتا يقزو خم اينا بارون
እቲ ልዑላዊ ጎይታ ምስ ጸላኢኡ ተደሪቡ ኣብ ሂወት ክገዝእ ፍቓደኛ ኣይኮነን። ናብ ክልተ ወገን ዝሕንክሱ ሰባት ንኽልተ ጎይታት ንዝግዝኡ መንፈሳውያን ኣመንዝራታት ይፈልዮም እምበር ኣይመርፆም እዩ። ምኽንያቱ እቲ ቅዱስ ሃዋርያ ጳውሎስ ንጽድቅን ሓጢኣትን እንታይ ኣራኺብዎ? ወይስ ንብርሃን ምጸልማት እንታይ ሕብረት ኣልይዎ? ክርስቶስ ከ ምስ በልያል እንታይ ምስምማዕ ኣለዎ? ወይስ ንኣማኒ ምዘይ ኣማኒ እንታይ ግደ ኣለዎ? ንመቕደስ ኣምላኽ ከ ምስ ጣዖታት እንታይ ስምማዕ ኣለዎ? ኣምላኽ ኣባታቶም ክነብር ኣባታቶም እውን ክመላለስ እየ፣ ኣነ ኣምላኽ እውን ክኸውን እየ፣ ንሳቶም እውን ህዝበይ ክኾን እዮም ከም ዝበለ ንሕና ቤተ መቕደስ ህያው ኣምላኽ ኢና። ስለዚ ካብ ማእከሎም ውፁን ተፈለዩን፣ ርኹስ ኣይትተንክዩ፣ ኣነ እውን ክቕበለኩም እየ ይብል እግዚኣብሔር ኢሉ ነቲ ሓቂ ገሊጹልና ኣሎ። ካልኣይ ቆሮንጦስ ምዕራፍ 6 ካብ ፍቕዲ 14 ክሳብ 17 እቲ ሃዋርያን ባርያን ናይ ክርስቶስ ኮይኑ ኸበቅዕ ንገንዘብ ወይ ድማ ንሰይጣን ድማ ደሪቡ ክግዛእ ዝመረፀ ይሁዳ ኣስቆሮታዊ እቲ ሰብኣይ እቲ እንተዘይውለድ መሐሸ ነይሩ ከም ዝተባህለሉ ንዘክር። እቲ ሕሱም ጐይታ ኣብ መወዳእታ ነቲ ቅዱስ ጐይትኡ ክሳብ ምሻጥ ከም ዘብጽሖ ጐይታ ጽቡቕ ገይሩ ይፈልጥ ነበረ። ናይ ሓደ ሰብ መወዳእታ በቲ ዝገዝኦ ዘሎ ዓይነት ጐይታ እዩ ዝውሰን። ሰይጣን ብመገዲ ፍቕሪ ገንዘብ ገይሩ ክገዝአካ ከሎ መፈጸምታኻ እንታይ ከም ዝመስል ሐዋርያ ቅዱስ ጳውሎስ በዝስዕብ ግሩም ቃላት ገይሩ ገሊጽዎ ኣሎ። ንሃናንያን ሰጲራን ኮነ ንይሁዳ ድማ እዚ ቓል እዚ ኣባታቶም ዝተፈጸመ እቶም ክህብቱም ዝደልዩ ግና ኣብ ፈተናን መፈንጠራን ንሰብ ናብ ምብራስን ጥፍኣትን ዘስጥሞ ኣብ ብዙሕ ናይ ዕሽነትን ጉድኣትን ትምኒት እዮም ዝወድቁ። ፍቕሪ ገንዘብ ስር ኩሉ ኽፍኣት እዩ። ገሊኦም ብህርፋን ገንዘብ ክረኽቡ ኽብሉ ካብ እምነት ዘንበሉ ናብ ርእሶምን ብዙሕ ስቓይ ኣምፅኡ። ቀዳማይ ጢሞቴዎስ ምዕራፍ 6 ፍቕዲ 9-10 ካልእ ትርጉም። እዞም ሰብኣይን ሰበይትን እዚኣቶም በዛ እኪት ምኽሪ እዚኣ ንኣምላኽን ንሰብን ከታለሉ ክፈታተኑ ተላዕሉ። ልክ ኣብ ቅዱስ ቅብኢ ወይ ድማ ኣብ ጸባ ከም ዝኣተወ ሃመማ ንሰይጣንን ሓሳባቱን ተሓንጊጦም ኣብታ ብመንፈስ ቅዱስ ተቐደሰትን ዝነጽሐትን ሕብረት ክጽምበሩ ኣንቀዱ። ኣብታ ቅዱስቲ ሕብረት ንሰይጣን መኸርመይ ምዕተው ንቓዕ ክህቦ ተሰማምዑ። እቲ ንሓጢያ ዝጽየፍ ቅዱስ መንፈስ ድማ ብኣፍ ባሪኡ ነቲ ውሊድ ከምሰእ ብምባል ቀልዖ። በል ሃናንያ፣ ንመንፈስ ቅዱስ ክትሕስቡ ካብ ዋጋት ምድሪ ኸዓ መቒልካ ክትሓብእሲ ስለምንታይ ሰይጣን ልብኻ መልኦ? ከይተሸጠናትካ ዶ ኣይነበረን? ምሸጥካየስ ኣብኢድካ ዶ ኣይነበረን? ከመይ ጌርካ ኸ ነዚ ነገዝ ብልብኻ ሓሰብካዮ? ንኣምላኽ እምበር ንሰብ ኣይሓሶኻን። ግብሪ ሃዋርያት ምዕራፍ 5 ካብ ፍቕዲ 3 ክሳብ 4 ስለዚ ኽቡር ሰማዒ ኣብ ኣእምሮኻ ቅጅል ንዝበለካ ዅሉ ተበግሶታትን ምኽርታትን ቅድሚ ምትግባርካ ደው ኢልካ ክትምርምር ይግባእ። እቲ ሓሳባት ካብቲ እተፍቅሮ በዓል ኪዳንካ ዝመንጨወ ሓሳብ እኳ እንተኾነ ካብኡ ንላዕሊ ከተፍቅሮን ክትጥንቀቐሉን ዝግባአካ ኣምላኽ ከም ዘሎ ኣይትዘንግዕ። እዚ ሓሳብ ወይ እዛ ግብሪ እዚኣ ንኣምላኽ ትኽብሮ ድያ ኢልካ ከይሓተትካን ነቲ ኽፉእ ሓቐና ህሩግ ኢልካ ኣይትእተዎ። እንተዘይኮነ ዕጫኻ ዕጫ ሰጲራ እዩ ዝኸውን። ሐዋርያ ቅዱስ ጴጥሮስ ነታ ኣብ ግብዝነትን ስስአን ምትላልን ሓሶትን ምስ በዓል ቤታ ዝተሓባበረት ሰጲራ ከመይ ከ መንፈስ እግዚኣብሔር ንምፍታን ተሰማምዕኹም? ኣጋር እቶም ንሰብኣይኪ ክቐብሩ ከመይ ከ መንፈስ እግዚኣብሔር ንምፍታን እተሰማምዕኹም? ኣጋር እቶም ንሰብኣይኪ ዝቐበሩ እነሆ ኣብ ደገ ኣለዋ፣ ንኣኸ ድማ ከውፅኽዮም ምስ በላ ብእኑ ብኡ ሞተት። ግብሪ ሃዋርያት ምዕራፍ 5 ካብ ፍቕዲ 9-10 ንኣምላኽን ንቤተ ክርስቲያኑን ኣብ ምፍትታን እንተተሰማሚዕካ እንተተሓባቢርካን ኣብቲ ቁጣዓን ፍርድን ምስኡ ምስታፍካ ዘይተርፍ እዩ። እቶም ቀዳሞት ወለድና ኣዳምን ሔዋንን ንርእሶምን ንኩላትና ዘርኦምን ኣብዛ ዓለም ሕጂ ዘላቶ ዓዘቕቲ ክንጥሕል ገበሩ። ንምሕጣእ ሕጊ እግዚኣብሔር ንምፍራስ ስለ ዝተሰማምዑን ስለ ዝተሓባበሩን እዩ። ነቲ ኩሉ ምቁር ፍሬታት ዘለዎ ኣእዋም ገና
በሊዖሞ ከይፀገብኡ ከለዉ ኣብ ዙርያታ ክልክልቲኦም ሕልክስክስ ካብ ምባል ኣይዓረፉን። ሰይጣን ድማ ነቲ ህንጡይነቶም መዝሚዙ ነታ እክይቶኦም ዘይምስላን ዘይናታን ሂቡ ንምሕራፎም ኣጓሃሃሮ። ንልቢ ሓዲኦም እንተረኺቡ ንልቢ ናይቲ ኻልኣይ ስለ ዘይስእኖ ንድኹም ጐኒ ሄዋን ክምዝምር መረፀ። ልቢ ሰብኣይ ብኸመይ ብሰበይቲ ኸም ዝድለል ጽቡቕ ገይሩ ስለ ዝፈልጥ ቀዳመይቲ ዕላሞ ንሄዋን ገበራ ኣይሓፈረን ድማ። ክልቲኦም ንምሕጣእ ተሰማሚዖም ኢዶም ዘርግሑ። መርገምን ሞትን ጻዕርን ስቓይን ተረስትዮም ተረፉ። ናይዚ እኩይ ስምምዕ ፍረ ድማ ኩሉ ሰብ ክሳዕ ምጽኣት ይሰቓዮ ኣሎ። ኣቐዲምና ከም ዝረኣናዮ ናብ ቃል ኪዳን እናኣቱ ብቑዓት ደገፍቲ ምእንቲ ክንከውን እዩ። መሰረታዊ ዕላማ ናይ ምድግጋፍና ድማ ናብ ሓጢኣት ምእንቲ ከይንወድቕ እዩ። ዝኾነ ሰብ ናብ መውስቦ ከይኣተወ ዝተማልአ ናብራ ክነብር ይኽእል እዩ። ነቲ ስጋዊ ህይወትናን ናብራናን ብዘይደጋፊ ክንነብሮ ስለ ዘይንኽእል ኣይኮንናን እንዋሰብ። ኣብ ዓለምና ኣብ መውስቦ ከይተጸምዱ ዝነብሩ ማእለያ ዘይብሎም ሰባት ኣለዉ። እንተኾነ ናብሮኦም ብጽድቂ ክነብርዋ ብዙሕ ከም ዝሽገሩ ዘጠራጥር ኣይኮነን። እንተ ወሓደ ነቲ ባህርያዊ ናይ ፍትወት ድልየቶም ዘማልእሉ ሕጋዊ ኺዳን ስለ ዘይብሎም ምስ ሓደ ሰብ ተጻሚዶም ክነብሩ ሓጹር ኮይኑ ዘገልግሎ ቓል ኪዳን ስለ ዘይብሉ ከም እንስሳ ንምንዝርና ተቓሊዑ ዝነብር። ውላድ ክወልድ እንተ ወሲኑ ድማ ሓሓሊፉ ድቓላታት ክወልድ እዩ ዝግደድ። ብቓል ኪዳን ዝተጸምደ ሰብ እኳ ንኺዳኑ እሙን ኮይኑ ክነብር ኣብ ዘጸግመሉ ኽፉእ ዘመን ነጨበረር ምዃን ከመይ ከቢድ ፈተና ከም ዝኸውን ርድ እዩ። እምበኣር ነቲ ካብ ሓጢኣት ርሒብካ ብጽድቂ ንምንባር እትደጋገፈሉ ዝኣተኻየ ኺዳን ናብ ሓጢእ ኺዳን ከይትልውጦ ክጥንቀቕ ግቡእ እዩ። ፍልልያት ከነጽውጎ ዘየድልየና ኣብቲ ሓጢእ ዝኾነ ኣርእስታት ጥራይ። ኣብ ዘመን ብሉይ ኪዳን ነቶም ብሓባዝ ዝወለድዎም ደቆም ሓሪዶም ንጣዖታ ዝስእዎም ይሰማምዑ ነበሩ። ዘለላውያን ምዕራፍ 18 ፍቕዲ 21፣ ትንቢተ ኤርምያስ ምዕራፍ 7 ፍቕዲ 30 ክሳብ 31። ሎሚ ደቅኻ ዝሕርር ጣዖታዊ ኣምላኽ እኳ እንተዘይብልና ንደቅና ብመገዲ ኣምላኽ ብፍርሃት እግዚኣብሔር ከይንዕቢ ሸለል ብምባልናን ብምኽላእናን ተሰማሚዕና ንሰይጣን መስዋዕቲ ከም ዝገበርናዮም ዘለዓለማዊ ጽሕፍቶኦም ከም ዘበላሸናሎም ዘይርዳእና ሰባት ማእለያ የብልናን። ምናልባት ኮፍ ኢልና ንኣምላኽ ህያዋን መስዋዕቲ ዶ ወይስ ንሰይጣን ዝበቖ መስዋዕቲ ጌርና ንዕብዮም ኢልና ዘይመኸርናን ዘይተወዓልና ክንከውን ንኽእል ኢና። እቲ እግዚኣብሔር ንዝወለድናዮም ደቂ ዘረ ኣምላኽ ወይ ድማ ህዝቢ ኣምላኽ ከም ዝኾነ ጌርና ኸነዕብዮም ዝሃበና ትእዛዝ ብዘይምኽባርና ንጥፋኣቶም ከም ዝተሰማምዕና ክስውረና ግን ኣይግባን እዩ። ዝሰማዕናዮ ቃል ኣብ ልብና የሕድሮ፣ ናይ ቃሉ ብርሃን ኣብ ልብና በሪሁ። ከም ተስፋ ቓሉ ኣምላኽ ዝሕጐሰሉ ህይወት ሒዝና ክንመላለስ ሕጂ እውን እግዚኣብሔር ኣምላኽና ብጸጉኡ ይደግፈና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ሓደ ኣምላኽ ሎምን ኩሉ ሰዓን ዘለዓለም ኣሜን። ካብ ብዘይ እግዚኣብሔር ብህይወት ምንባር ምስ እግዚኣብሔር ኮንካ ምሟት ኣይሽግርን።